እንታይ ኢና ንሰምዕ ኣለና? ተበገሰ። ምስ መን? ግርማይ ዓንዶም። ስነ ጥበባዊ ግርማይ ዓንዶም ብክሳድካ ሓኒቐካ ነይሩ ሓደ እዋን። ናና ኣይመስለንን፣ ጌጋ እዩ። ጌጋ እዩ። ኣነ ንባዕለይ ደቂሰ ኣጋጣሚ ነይረ፣ ጸዊዕኒ ብሓደ ካንሸሎ ብሓንሳብ ንነብር ነርና። ሽዑ ኣብ ሓሳብ ነይረ መስለኒ፣ ደንዚዘ ደቂሰ ኢደይ እዚኣ። ተሓሚመ ንዓና ምስ ቲክቶክ ደሎ ተሓማመ። ናይ ሞኒካ ድምፂ ትደግም ሳይ ወዲ ፍሳይ ኢልካ መገፂ መጥሓ። ካልኦት ተግባርና ከማና ትወፁ። ለምን ኮንትሮል ዝገብሩኹም ሰባት፣ ካብዚኦም ሰባት እዚኦም በታቲኹም ውፁ። መቐስ ጌርኩም ጠቅ፣ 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 ሲም ካርድኻ ጥራሕ ኢኻ ትቕይር። ሲም ካርድን ኣድራሻን ትቕይር፣ ወዲእካ። ከምኡ እውን እዚኦም ጥራይ። ጸራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። እንታይ ኮይነ ኢለ እየ ተስፋ ዝቖረጽኩ? እንታይ ኮይነ ኢለ እየ ዝተጨነቕኩ? ኩሎም ገጾምን ሕቖኦም ስለ ዝሃቡኒ፣ ሓጋዚ ስለ ዘይብለይ፣ ተስፋ ዘቑርጽ ከ እንታይ ተረኽበ? ኩሎም ዝኣምኖም ስለ ዝጠለሙኒ፣ ካባይ ስለ ዝረሓቑ፣ እቲ ዘይጠልም፣ ዘይርሕቕ ኣምላኽ እንከለንስ፣ እንታይ ኮይነ እየ ተስፋ ዝቖረጽኩ? ኖ፣ ኖ፣ ኖ። ኣብ ደቂ ሰባት ስለ ዝተኣማመንኩን ኣብ ደቂ ሰባት ዝተወከልኩን ጥራይ ስለ ዝኾንኩ እዩ። ኣምላኸይ ደኣ መን እዩ ከመስግኖ? እቲ ለይትን መዓልትን ሰለም ከየበለ ዝሕልወኒ ኣምላኽ፣ ሞራልን ተስፋን ሓይልን ምጽንናዕን ዝህበኒ ኣምላኽሲ፣ ከመይ ገይረ እየ ረሲዐዮ ኣብ ደቂ ሰባት ተወኪለ እኸይድ ነይረ? ተስፋ ዝበሃል ምቑራጽ የለን። ኣይደግማን። ኣይደግማን፣ ሳቂ። ኣይደግማን። ተንካስ። ኣይደግማን። ተንካስ። ኣይደግማን። ዘይዝውዳ። ባንክ ክንዘምት ኢና። ደጊምዋ ድዩ? ደጊምዋ። ኣይ፣ ስልሳኒ። ስልሳኒ። ኣይ፣ ባጤንጋስ። ኣይ፣ ባጤንጋስ። ስደት ኬድካ ክትመሃር ኢኻ ኢልና በልና እምበር ክትስድድ? እታ ባጤንጋ ዓርከይ ተኾንካ እታ። ባንኪ ክንዘምት ኢና። ሰሊስዋ ድዩ? እዋ፣ እንታይ ፊልም ድየ ዝርኢ ዘለኹ? ነነ ፊልም እምበር ንስራሕ ብለና ኣሎ። ኣታ ባጤንጋ ዓርከይ፣ ካብ ምንታይ ኣምጺእካ እዚ ሓሳብ እዚ? ከምኡ ዝበሃል የለ። ዋ፣ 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 ዋ። ስርቂ እኮ የለን ኣብዚ ዓዲ፣ ተሪፉ እዩ። ተሪፉ እኮ እዩ ባጤንጋ ዓርከይ። እዚ ንሕና ንገብሮ ዘለና ንሰርቕ ድዩ ዝመስለካ? ጸልቆምቆም ኢና እኮ ንብል ዘለና። ስርቂ ቀደም ተሪፉ እዩ። ካብ ምንታይ ሓሲብካ እታ ባጤንጋ ዓርከይ ተቋንካ እታ? ኣነ ክመጽእ ከለኹ ክንደይ ፍርቂ ጎነይ ኣጎንቤ፣ ፍርቂ ጎነይ ከየደቀስኩ፣ ዝጸሓፍክዎ ቀለመይ ከየንቀጽኩ ገለገለ ደምጻኽዎ ሓሳባት እንድዩ። ኣብዚ ዓዲ ኣነ ብዙሕ ዓድታት ርእየ ኣለኩ። ተረዲእኩም ኣሎ? ኣብዚ ዓዲ ግን ካሜራ ዝበሃል የብሉ። ኣታ ባጤንጋ፣ ኣታ፣ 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 ኣታ ካሜራ ገትላላ። ባጤንጋ ዓርከይ፣ እዚ ኩሉ ግራብ ትርኢ ኣለኻ ዶ? እዚ ኩሉ ግራብ። የዒንቲ ኣለዎ። የዒንቲ ኣለዎ። ባጤንጋ። ወይ ብኸምኡ እንድሕር ገሚትካዮስ፣ እዚ ኩሉ ገዛውቲ ትርኢ ኣለኻ ባጤንጋ ዓርከይ፣ ብእዝኒ እዩ ተነዲቑ። እዝኒ ብርእሲ እዝኒ፣ እዝኒ ብርእሲ እዝኒ፣ እዝኒ ብርእሲ እዝኒ እንዳተጸፍጸፈ ብኡ እኮ እዩ ተነዲቑ ዘሎ። ብላዕሊ እዩ ዘሎ እቲ ተነኮ ገለ መለታት ኣታ ባጤንጋ። ኣታ ባጤንጋ። ወይ ዓዲ ትጋገ ኣለኻ ባጤንጋ። ስማዕኒ፣ እዚ ኣንታ ህዝብን ፖሊስን ገለ ይንበብካ እንዲ ካብቲ ሰናይ ተግባር 4 ሚልዮን ወዲቑ ተረኺቡሲ ሓፋ ኢሎም ስናዋ ንኡ እኳ እዩ ዝበጽሕ ኣብዚ ዓዲ። ንሕና ንሰርሕ ድዩ ዝመስለካ? ባጤንጋ ዓርከይ፣ እሱ ጥራሕ ከ ኣይኮነን ባጤንጋ ዓርከይ። ሽሕ ግዜ፣ ሽሕ ግዜ ዋላ ደሓን፣ ዋላ እንዶ ካልኣይ ክፍሊ መቋርጾ ባጤንጋ ዓርከይ፣ ዋላ ብዕላል ኣይትሰምዕን ዲኻ? ዶላር ወዲቑ ተረኪቡ፣ ፓስፖርት ወዲቑ ተረኪቡ። ከምኡ እንዲ ዝበሃል ኣብዚ ዓዲ ተባጤንጋ። ኣታ ውዳቕ ኣይንበልዕና ባጤንጋ ሓወይ። ንሕና ድወደቐ፣ ድወደቐ፣ ዝወደቐ ኣይንበልዕና፣ ባጤንጋ ሓወይ። ስነ ጥበባዊ ኣብርሃም ድሕርቲ ኣብ ዝሓለፈ ሰሙን ዝነበረ ኣዛራቢ ጉዳይ ናይ ኣደ ምስ ሰበይቲ ዝብል ደጊሙ ተሓቲቱ ደጊሙ መልሲ ሂቡ ኣሎ። እስከ ንስምዓያ፣ ላይክ ጌርኩም ከኣ ጀምርዎ። ኣብርሃም፣ ርግጸኛ ዲኻ ሕጂ ካብ ሰበይትኻ፣ ካብ ኣዴኻ ንሰበይትኻ ትፈቱ? ማለት ኣብዚ ቅንያሲ ቅድሚ ብዙሕ ኣዘራቢ ቀንዩ፣ ኣነ ንሰበይቲ እየ ቅድም ዝፈቱ ገለገለ ኢሉ፣ ኢሉስ ቀንዩ ኣብ ቀዳማይ ተዘራረብናዮ። እዋ። ሕጂ ሰብ ካብ ብዝመሰሎ እዩ ተዛሪቡ ዘሎ። ሕጅስ፣ እዚ መጺእካ ዘሎ ግብረ መልስስ እንታይ ዓይነት መልሲ ኢኻ ኣዳሊኻሉ ዘለኻ? ሓቀኛ ዲኻ ዋላስ ተጣዒሰ ኢኻ ክትብል? ዮናስ ሓወይ። ኧረ ይጣዓሰሉኒ። እዋ። ምኽንያቱ ዮናስ ሓወይ። ዮናስ ሓወይ። ዮናስ። እቲ ሓሳብ ሓሳብ ኣምላኽ እምበር ሓሳብ ኣብርሃም ኣይኮነን። ስለዚ ኣብርሃም ኣብ ህይወቱ ይገብሮ ድዩ ይጥቀመሉ ንጎኒ ገዲፍናሲ ሓሳብ ኣምላኽ እዩ። ሕጂ ነዚ ሓሳብ እዚ ትቃወም ተሃሊኻስ ንኣብርሃም ዘይኮንካስ ኣምላኽካ ኢኻ ትቃወም ዘለኻ። ደሓር ኣብ ርእይቶታት ገለገለ ዘረባታት ትሰምዕ ነይረ። ነዋልድ ከሐጉስ እዩ። ኣሰዮ፣ ኣዋልድ ተተሓጒሰን። ኣሰዮ። ምኽንያቱ፣ እወ፣ ኣሰይ፣ እንኳዕ ተሓጎሳ ማለት እዩ። ምኽንያቱ ቃል ኣምላኽ ክዛረብ ከሎ እንታይ ኢሉ? ካብ ኣፍኩምሲ ንበረኸት ዘይከውን ቃል ኣይውጻእ ኢሉ። በቲ ኣነ ዝተዛረብክዎ ሰብ ደስ ኢልዎ ተሓጒሱ ተርእዮ፣ ኣሰይ ሓጎሰይ እዩ። ግን ብሓፈሻ እቲ ዝነበረ ዝርርብ እንታይ ነይሩ መስለካ? እቲ ኣነ ተበጊሰ ዝተዛረብኩሉ ዕላማን እቲ ኣብ ሰብ ዝኸደ ነገርን በበይኑ። ኣነ ዘይበልክዎ እዩ ድበሃል ነይሩ። ብሓፈሻ ዋላ ኣብቲ ኣብ ሓደ ጽሑፍ ስኹም ኢለ መሊሰ ነይረሲ፣ እቲ ርእስስ እንታይ እያ ጀሚሮ? ጥኑስ እንታይ ኢልካ? ኣዲኡስ ብዙሕ ግዜ እዩ ዘልዕላ ኢልካ። ሕጂ ኣደይ ኣየፍቅራን እየ ዝብል ዘረባ ወይ ሰበይተይ ልዕሊኣ ሰርዓ ገለ ኣይኮነን እቲ ሓሳብ። ነናተን ክብሪ ኣለወን። ቀዳምነት ግን ኩሉ ነገር ካብ ነብስኻ እዩ ዝጅምር። ሰበይትኻ ማለት ከኣ ነብስኻ ማለት እዩ እቲ ሓሳብ። ሕጂ ጢኑ እንተ ደኣ ንሰብ ጽቡቕ ክትገብር ኮንካሲ፣ ጢኑ መጀመርያስ ጽቡቕ ንነብስኻ ከም ዘድልዮ ኢኻ ክትፈልጥ ዘለካ። ንነብስኻ ዝገበርካላ ጽቡቕ ነገራት እዩ ሽዑ፣ ኦኬ፣ እዚ ጽቡቕ እዚ ንሰብ የድሊ ኢልካ ሓሲብካ ናብ ሰብ ክስታይ ትገብሮ መስለኒ። ተረዲእካኒ? ሕጂ ኣነስ በቃ ጽቡቕ ነገር ክገብር እንድሕር ጀሚረ ንነብሰይ፣ ንሰበይተይ፣ ነደይ ዝሓስብ እዩ እቲ ሓሳብ ነይሩና። ነዚ ይመስል። ብዝኾነ ጢኑ ሓወይ፣ ብዘረባይ ዝተቖጥዐ ሰብ ተሃሊኻ ይቕሬታ ክሓትት እደሊ። ብዝኾነ ጽቡቕ ገሊጽዎ ኣሎ። ካልእ ኣብ ፌስቡክ፣ ኣብ ቲክቶክ ገለ ብዙሕ ግዜ ኣደኻ ዶ ሰበይትኻ እናበልኩም ብዙሓት ሰባት ተወዳድሩ ኢኹም። መወዳድርቲ ከማን ኣይኮናን፣ ኩለን ነናተን ቦታ ኣለወን። ደሓር ከኣ ከምቲ ብቐዳማይ ዝበልኩዎ ንኹለን ምፍታው ይከኣል እዩ። ንሰበይትኻ ምፍታው፣ ነደኻ ምፍታው፣ ንሓዳርካ ምፍታው፣ ደቅኻ ምፍታው፣ ንኹሉ ህዝቢ ምፍታው እውን እከኣል እዩ። ኩሉ በቦትኡ ኣለዎ እየ ክብል ዝደሊ። ፎሎ ከኣ ግበሩ። ኣታ ፎሎ ግበሩ። ኣታ ኢልኩም ኣታ ፎሎ ግበሩ። ኣየሳእነና። ርሑስ ልደት ከኣ፣ ርሑስ ልደት። እወ፣ እወ፣ የቐንየለይ። ቻው። እወ፣ እወ። ኣየሳእነና። ተሓሚመ ንዓና ምስ ቲክቶክ ዘሎ ተሓማመ። ናይ ሞኒካ ድምፂ ትደግም ሳዒድ ወዲ ፍሳያስ ኢልካ መገጽ መጥሓን። ካልእ ተግበርና ከማና ትውፁ። ለቨል ቫልዩ ክህልዎ ተኽስታይኩም ንዓና ይተንኩፍና ንሕና የለናን። ኣብ መቓድሾ በዚ ንዓና ርዕሉና እዋይ ተካል መርከብ። ቀለስቲ ኮይና ንሕና እኳ ተካል መርከብ። እዚ እኳ እቲ ውድቀት። በቃ የላ ከም ህዝቢ ወዲቕና ኢና ንሕና። ኣንዛር በቃ ሞኒካ ኢሉ ናይ ሞኒካ ድምፂ ዝደግም ስነ ጥበባዊ ገፊሕ ገጽ ሚድያ በቃ ከመይ ትገብር ሕጂ ንዓና ተፈምሰና ኣለኻ። ንዓና ክትጽውዑና ከለኹም ንሕና ንላዕሊ ንኸይድ። ናትኩም ቫሊ ግን ወይ ናብ መዓል ሞኒካ ወዲቓ መሬት፣ ኣባይ ጣጥማ ዓንዲ ወዲቓ መሬት እብለኩም እቲ ህዝቢ ንዕቀኩም። ባዕልኹም ትፈልጡ። እንዳነገርናዮም ነብስና ትሒትና ንነግረኩም ኣይትሰምዑ ከትድሰቑ። እንታይ ደረኻ ኣለኩም እዩ። ሓቀይ ትቱም ደቂ ኤረ። ተቆኒና ሚለን ኣና ትፈልጥ ሳኻፊ ኢላ። ሚለን ሃይሉ ትሓይሽ ጓል ምዃን። ኣነ ክነግረካ ሓደ ጓሉ ምስኪናይ ክንደይ ዓመት ከርተት ኢሉ ዘዕበየ ወላዲ እሞ ከመይ ዝበላ ትምህርቲ ንፍዕቲ ዝነበረት ሓደ መዓልቲ በዚ ዌስት ኣፍሪቃ ሒዛትሉ መጽያ ሰብኣይ ዓራት ሒዙ ክሳብ ሕጂ ይተስእ ዓራት ሒዙ ብኣ ከሎ በቃ እዚ ኩሉ ዓመት ደዕበያ ቆልዓ ምስክነይቲ ዌስት ኣፍሪቃ ሒዛትሉ መጽያ። ከመይ ዝበለ ዱልዱል እንታይ ድበሃል? እንታይ ኢሉ ሕጂ ንሱ? ብዓራት ሒዙ ምስኪናይ ወላዲ። እንታይ ይኸውን ዳ ዓራት በቃ ክርትም ኢሉ ብኣ ከሎ። ሞራሉን ገለን ከመይ ዝበለት ቆልዓ በቃ ዓዲ ተዛርብ ዝነበረት ቆልዓ ሕሰቡ። ስለዚ ኣብዚ ኸዓ ሓበሻ ኸዓ እልፊ ስቕ ኢሉ ተታዕኒኑ ዝኸደልካ ኣሎ ስቕ ኢሉ ስደተኛ ክንሱሲ ድብለልካ ገጹ ኣለካ ስቕ ኢሉ ሻምፖ ትብዚ ዘብጽሕ። ጓለይ ደኣ ምስዚኦም ኣይትቕረቢ፣ ምስዚኦም ኣይትቕረቢ። ጽቡቕ። ዓረብ ኣለዉ። ዓረብ ክረኽብዎ እዮም። ሽዑ ክትጽውዓና ኢኻ። ንሕና ኸዓ ኣይንመጸካን ኢና። ከወላ ሓንቲ እኮ። ንሪኣ እኮ። ተስተውዕሉ ዶ? ናብ ዓረብ ክትከይድ ከላስ ኮንፊደንስ ትገብር እታ ጓል። በቃ ምስ ዓረብ፣ ምስ ካልኦት ዜጋታት ገለ ከምዚ ሽዑ ንዓኻ ንሓዋ ምስ ረኣየትሲ ሰላም ዘይትብለካ። ሓዋ እኮ ኢኻ እስኻ ሰላም ኣይትብለካን እያ። ትብለካ። ኣብቲ እኳ በቃ ዘይጠቅም ዓብድ እንዳበለ እኳ ይጻወተላ እቲ ዓረብ። እቲ ዓረብሲ ዓብድ እንዳበለ ነታ ቆልዓ ረኣዮ። እሞ ኸዓ ኣብዚ 18፣ 17 ገለ ዝገበረት ትኸውን ሕሰብዎ። ግደፍዎ፣ እዚ ኣፍሪቃ ስኳ ደሓን ጸሊም ስወደይ ካልእ ትረፍ ኣይንዕቀንን ከማን። ዓረብሲ ብጣዕሚ እዩ ዝንዕቀን፣ ዓረብሲ ብጣዕሚ እዩ ኸዓ ዝንዕቀን በቃ ንጸለምቲ። ብሓቂ ይንዕቀት ደለዎ ተትርእዮ። ሽዑስ ምስኦም ኮኻዕካዕ ትብልሲ ኣብዚ ጥቓኻ ኤርትራውያን ከለኻስ መጽያ ሰላም ኣይትብለካ ናይ ገዲፋትካ ትኸይድ። እዚ ካበይ እዩ? ካብ ገዛ እዩ፣ ካብ ወለዳ እዩ። እምበር ምሳና ኣለዉ ኣብዚ ቆልዑ ጥዑማት ወለዲ ዘለዎም ካብ ርሑቕ እንተሪኦምና መጺኦም ሰላም ከይበሉና ኣይኮኑ እዮም። ኣኮይ፣ ሜሪ፣ ኩስቶ፣ ንዓስከ ሰላም ምሳና ዕልሉ ይጻወቱ። ምኽንያቱ ደቅ ኣቦታቶም ኣዴታቶም ከምኡ ስለ ዝኾኑ። ካብ ናይ ኣቦ ናይ ኣደ ስለ ዝኾኑ። ኣብ ገዛ ብትዕቢት ተነፊሕካስ ሓበሻ። ዕድለኛ ኢኻ ጓልካ ሎም ምስ ሓበሻ እንተኸይዳ። ምስ ሓዋ እንተኸይዳስ ዕድለኛ ኢኺ እስኺ ጓልኪ እንተኸይዳ፣ ወሸለ ተረኺቡ ከምኡ። መጻወቲ ዝረብሑን ዘይረብሑን ካብ ትኸውን። ዓረብ ከኣ ተጻዊቱ ተጻዊቱ ክስታይ ይገብር ማለት እዩ። ተረዲእኩም ዶኹም ዶ? ምኽንያቱ ንጸሊም ንዕቆ እዩ። That's it። ስለዚ እንታይ እየ ዝብል ዘለኹ? ነቶም ቆልዑ ከተዕብይዎም ከለኹም ሓበሻ ነይበልዎ፣ ሓበሻ ኮንቶ፣ ሓበሻ ኣይጠቅምን እዩ። ንገዛእ ርእስኻ ኣይተዋርድ። እንታይ ኮይንካ ዘይትጠቅም? መዓት ትጠቅም ኣሎ። ንገዛእ ርእስና ክነዋርድ ተሪኦምና፣ ደቅና ከኣ ንነብሶም ክንዕቅዋ እዮም። ስለዚ ደቅና ከይንዕቁና፣ ንኻልኦት ከምኦም ኣሕዋቶም ከይንዕቁ፣ ንደቅና ንሕና ኣብ ቅድሚ ደቅና ከኣ ንሕና ጽሩያት፣ ምሻሎ ኩሉ ነገርና ብዝተኻእለ መጠን ምስ ኩሉ ብድሆታትና፣ ሽግርና ጼርና ከም ደም ስኒ ውሒጥና ክዳንኪ ቅይርይር ኣብሊ። ደቅኺ ክዳንኪ ቀይርኪ ሾኪርኪ ክርእዩኺ ከለዉ ብጣዕሚ እዩ ደስ ዝብሎም። በቃ ፕራውድ ይኾኑ ሽዑ ብኣኺ። ንስኻ ኣቦኦም ተኾንካ ከኣ ብዝተኻእለካ መጠን ከዳንካ ቅይርይር ምዕርግ ኢልካ እንዳ ሻሂ ሒዝካዮም ኬድካ ሻሂ ትሰቲ ምስኦም። ደን ደቅኻ ሕጉሳት በቦኦም ኩሩዓት ይኾኑ። ምኽንያቱ ቆልዓ ሎሚ ኣብ ኤሮጳ ጋይስ ኢለኩም እየ፣ ቤት ትምህርቲ ክትከይድ ከለኻ ብኣኻ ክሓፍር የብሉን። ኣቃውማኻ ኣገዳሲ ኣይኮነን። ኣቃውማ ኣይኮነን ንሰብ፣ ግን ጽሬት፣ ጽሬት ክንብል ከለናስ ጨጉርኺ፣ ኣከዳድናኺ፣ ገለመለ ጌርኪ ትኸዲ። ሽዑ እቲ ቆልዓ ፕራውድ ይኸውን ብኣኺ። ወድኻ ብኣኻ ፕራውድ ደይከውን እንተኾይኑ ሕሰቦ ብድሆ ዘሎ። ንዛረብ ኣለና ንሕና። እንታይ ደኣ ክንገብር? ምኽንያቱ እዞም ቆልዑ እዚኦም መጻኢና እዮም። ኣነ ነፍሲ ወከፍ ኣብዚ ኤርትራዊ፣ ኣብዚ ደገ ዝተወልደ ኤርትራዊ ቆልዓ ንዓይ ሓወይ እዩ። ናይ መጻኢት ኤርትራ ሓላፍነት ከኣ ኣብኦም እዩ ዘሎ። ኣብ ግራስሩት ኣብኦም ክንሰርሕ ኣለና። እዞም ቆልዑ እዚኦም ፌል ተጌርና፣ ካላስ ኤርትራ ትበሃል ነገር የላን። ወለዶ ዝበሃል ነገር የለን። ጠፊእና፣ ጸኒትና ማለት እዩ። ስለዚ ኣብዚ ወለዶ እዚ ፎካስ ክንገብር ኣለና። 20 እንድሕር ኣቲኻ ዕድመ ታይም ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ፣ ዝፈቐድዎ ኣራግፅ ዝውድኣ እንድሕር ኮይነ፣ ፅባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢአይ ካብ 20 ዓመት ጓል መጻኢኣ ክትሓስብ ክትክእል ክእል ኣለዋ። ኣነ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። Of course፣ ብግባእ እዩ። እተን በላሕቲ ኣብ 20 ዕድሚኤን ኣብቲ ናይ 20ታት ኣብኡ እንዲ ሰብ፣ "ወዲ 21 ዓመት ንምንታይ ተግብር ኣለኻ? ገዛ ተዓጺኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ" ይብሉኻ። ኣብ 23፣ ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወጽእ ትፈልጠሉ እዩ። So like ኣነ 20፣ ኦኬ፣ 20 ገይረ ኣለኹ፣ ክለብ ከይደ ኣይከይድን እየ። እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ። ስድራይ ከዓ ግዜ ኣለኒ። ኣብ ዝረኸብኩሉ ቤተክርስትያን እኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ብኸምታ ንኸይከይድ መርሐኒ ኣሎ። ኦፍ ኮርስ ይዘናጋዕ ምስ መሓዙተይ። ይፃወት ይዕልል እየ፣ ሚውዚየም እከይድ እየ፣ ካልእ እውን እገብር እየ። ግን ምሽ ከምዚ ፈቐዶ ከይድካ ዘይኮነስ ሃዲእካ ትሓስበሉ፣ ነንሕድካ እንታይ ንገብር ኣለና፣ ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። So፣ ጽቡቕ። ፍቕሪ፣ ንዓ፣ ንዓ፣ ናብ ዝጥምት ከረድኣካ እዩ። ዋ፣ ብዛዕባ እንታይ? ትምህርቲ እምበር እንታይ ደኣ? ኦ፣ ትምህርቲ ከም ዘይፈቱ ምሽ ነጊረኪ። ዋ፣ መወዳእትኡ ደኣ እንታይ ክትከውን? ንሓንቲ ሃብታም፣ ጽቡቕ ቪላታት ዘለዋ ጓል መርዓው፣ እንታይ ገድሸኒ ኣነ? ኣታ ቆልዓ፣ ምስ መን ዲኻ ትውዕል ዘለኻ? ዋ፣ ኣይ ወረ ክሕቢ መዓት እንዴ። ምስ መሳቱኻ ዋዕል። ደየድልየካ ወረታት ኣይተምጽእ። ምሻለኪ ካብ ድኾነ ሰብ ገለ ሰብ ክዕልል ገለ ንዓኺ ሓክየካ ገለ ድሕሪ ሰሚዐ እዝነይ ጺን እየ ደብሎ። ምስማዕ ጽቡቕ እዩ፣ ኣይትስማዕ ኣይበልኩኻን። ግን ደድልየካ ስማዕ። ሓራይ? ንዓ ጥራሕ ቅረብ ሕጂ ተረዳእ። ዳይሲ። ንዓ፣ ራያ እዚ። ኡይ! ማማ እንድያ ልኢኻትኒ ነይራ። ስቕ እስከ በል፣ ንዓ ጥራሕ። ዋ፣ ኣይትሓሱ። ፍቕሪ ንዓ ኣይትሓሱ። ኣታ ንዓ። ከይደ። ፍቕሪ። ትመጽእ እንዲኻ። መርከብ ዝተሰራሓትሉ ምኽንያት ኣብ ውቅያኖስ ኣብ ባሕሪ እናተጓዓዘት ምስቲ ጸፍዒ ምስቲ በረድ ኣብኡ ክትንገላታዕ እዩ። ሕጂ ኣብ ወደብ ኮፍ እንተኢላ ግን ውሕስቲ እያ፣ ዝኾነ ይኹን ጸገም ኣየጋጥማን። እንተኾነ ግን ኣብ ወደብ ክትቅመጥ ኣይተሰርሐትን እዩ። That means ንሕና ደቂ ሰባት ኣብዚ ገጽ ምድሪ ዘለና ድማ ምስቲ ኣብ ህይወት ዘሎ ብድሆ ቃንዛ ምስኡ ተራጺምና ንቕድሚት ወፂና ዝሓሸ ህይወት ንኽንነብርን ዝሓሸ እዩ ንብሎ ነገር ንኽንረክብን እዩ። ካልእ ዋላ ሓንቲ ምኽንያት የብሉን። ኣነ ከምዚ ኮይነ ዕድል ኣይገበርኩን፣ ኣቦይ ብህይወት ዘየለ፣ ዘኽታም ኮይነ፣ እንታይ ደስ ኣቢለስ ገለ ትብል እንተለኻ፣ ብጻይ ቅኑዕ ብጃፓን እንታይ ትብል ኣለኻ? ኣብ ወደብ ኣቐምጡኒ። ኣብ ወደብ ክትቅመጥ ኣይትስራሕኻ። ትኣቱ ኣብቲ ውቅያኖስ፣ ትኣቱ ምስቲ ሻርክ፣ ምስቲ በረድ ኣብኡ ትንገላታዕ። ኮንትሮል ዝገብሩኹም ሰባት፣ ካብዚኦም ሰባት እዚኦም በታቲኽኩም ውጹ። መቐስ ጌርኩም ጠቅ፣ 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 ሲም ካርድኻ ጥራሕ ኢኻ ትቕይር። ሲም ካርድን ኣድራሻን ትቕይር፣ ወዲእካ ኣለኻ። ኣይኮነን ዶ ምስ ከምዚኦም ዓይነት ሰባት ሲ፣ ካብታ ትፈትዋ ሕምብርቲ ኣዴኻ ብመቐዝ ኢኻ ተፈሊኻ። ካብታ ወላዲትኪ ኣዴኺ ዕትብትኺ ብምንታይ ተፈልያ? ብመቐዝ እያ ተፈልያ። ስለዚ እዚኦም ኣይ ደቂ ኣቦኻ፣ ኣይ ደቂ ሓወቦኻ፣ ብፍላይ ኣብ ስደት ዋላ ኣዝማድካ፣ ዋላ ሓውኻ ወዲ ኣዴኻ ዘይኮን። ካብታ ትፈትውያ ኣዴኺ ወላዲትኪ እታ ዕትብትኺ ኸዓስ ብገመድ ኢኺ ተፈሊኺ። ኦኬ? ብገመድ ኢኹም ተፈሊኹም። ዋላ ሓንቲ ነገር ሓድሽ ነገር ዝበሃል የለን ኣብዚ ምድሪ። ኣብዚ ምድሪ ሓድሽ ዝበሃል ነገር የለን። ስለዚ ወዲ ሰብ ኣብዚ ምድሪ ክመጽእ ከሎ ነናይ ባዕልና ፐርፐዝ ኣለና፣ ነናይ ባዕልና ጉዕዞ ናይ ህይወት ኣለና፣ ነናይ ባዕልና ተልእኾ ኣለና፣ ነናይ ባዕልና ቢዩቲ ኣለና፣ ነናይ ባዕልና ጽባቐ ኣለና፣ ነናይ ባዕልና ጊፍት ኣለና፣ ነናይ ባዕልና ሓይሊ ኣለና፣ ነናይ ባዕልና ዕድላት ናይ ህይወት ኣለና። ኦኬ? ስለዚ በይንኹም ክትኮኑ ኣይትፍርሑ። ንበይንኹም ህይወት ክትምክትዋ ኣይትፍርሑ። ሰባት እክብ ኢሎሞ ዘለዉ ቦታ ኣብኡ ዓወትኩም የለን። በይንኹም ትኸድዎ መንገዲ እዩ ዓወትኩም ኣብኡ እዩ ዘሎ። በይንኹም ክትኮኑ ኣይትፍርሑ። በይንኹም ክትተርፉ ኣይትፍርሑ። እክብ ኢሎም ይጥፍኡ፣ ዋላ ገሃነም ይኺዱ። በይንኻ ግን ንስኻ ምስቲ ውሽጥኻ ዘሎ ሰላም፣ ምስቲ ውሽጥኻ ዘሎ ፈጣሪ ሰላም ተለካ፣ ዋላ ጥርግ ኢሎም ብገደል ዘይጸድፉ፣ በይንኻ ኮፍ በል ኣብቲ ኩርስኻ። ኮፍ በል በይንኺ። ኣምላኽ ምሳኺ ኣሎ፣ ኣብ ውሽጥኻ ኣሎ፣ ሸክ ኣይትኹን። Just sit with yourself። ኮፍ በል ምስ ሕሉፍካ፣ ኮፍ በል ምስ ሓሳባትካ፣ ኮፍ በል። ስለዚ ኣሕዋተይ፣ እዚኣ ንዓኹም ከም ሓፍትኹም ዓው ኢለ ተዛሪበኩም ኣይትሓዙለይ፣ ካብ ልበይ ስለ ዝዛረበ። ሃብቲ ርኽበትን ፈላለዩ፣ ስእነትን ድኽነትን ፈላለዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሰርኩላር እዩ። ጽባሕ ናባኻ ይመጽእ፣ ድሕሪ ጽባሕ ናባይ ይመጽእ። ነይሩኳ ትስእን፣ ነይርዎ ይረክብ። እቲ ዝዓበየ ዓወት ግን ኣብዛ ውሽጣ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ ንሰብ ከልግበካ ይክእል እዩ። ስጋኻ ብጽቡቕ ክነብር ይክእል እዩ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ምስ መን? ግርማይ ዓንዶም። ስነ ጥበባዊ ግርማይ ዓንዶም ብክሳድካ ሓኒቐካ ነይሩ ሓደ እዋን። ናና ኣይመስለንን፣ ጌጋ እዩ። ጌጋ እዩ። ኣነ ንባዕለይ፣ ደቂሰ ኣጋጣሚ ነይረ፣ ጸዊዕኒ ብሓደ ካንሸሎ ብሓንሳብ ንነብር ነይርና። ሽዑ ኣብ ሓሳብ ነይረ መስለኒ፣ ደንዚዘ ደቂሰ፣ ኢደይ እዚኣ ጸቒጠያ ነይረ መስለኒ። ደሓር፣ እወ፣ "ጉድ ኢቭኒንግ ሚስተር ሓጎስ" ኢሉኒ ኣትዩ። ሰሚዐዮ፣ ግርማይ ምዃኑ ሰሚዐዮ። ኣብ መንጎ ግን ደቂሰ፣ ደሓር ኢደይ ረብሪበ ምስ ዘርጋሕዋስ ናብዚ መጸ። ናይቲ ዝረብረቦቶ እዩ። ኦኬ። ግርማይ ዝሓነቐኒ መሲለ። ብድሕሪ ዝሓዘኒ። "ግደፈና እንዶ ግርማይ፣ ኢድካ ፈንዎ፣ ደኺመ ስለ ዘለኹ ክድቅስ እየ።" ደሱ የለን ደቂሱ ዘሎ። ከምዚ ገይረያ ደንዚዛ ስለ ዘላ ካልኣይ ተመሊሳ ማለት። "በጃኻ ደቅሰኒ፣ በጃኻ፣ በጃኻ" ኢለ። ደሓር ተስየ የማን ጸጋም ምስ ረኣኹ ሰብ የለን። ከመይ ደኣ እዚ ስትረስ ደኣ ናበይ ገጹ ደኣ ማዕረ ከምዚ ደኣ። ሕጂሲ ዋላ ብኣ ገይሩ እንተዝወጽእ ነይሩ ካብታ ካልኣይትስ በቃ ግርማይ ተላጊጽለይ ከይዱ ወይ ሓኒቕኒ ኢለ ምሓሰብኩ ማለት ኢለ ስሒቐ ነጊረ። ኣጋጣሚ ነጊሩ በዚ ንስሕቕ ኢና። ኣብኣ ከላ ከልግመልካ ሓደ ግዜ እውን ፌርማታ ናይ ገዛኻ ረሲዕካሉ ዝኸድካ ሰለስተ ኣርባዕተ ግዜ ነይሩ። ንስኻ ከመይ? እወ፣ ኣጋጣሚ ፋሚሊ ናብ ቪላጆ ቀይሮም ነይሮም። ክኸይድ ገዛ፣ ዓዲ ሰጉዶ በጺሐ ማለት እዩ። እንዳሓሰብኩ ቪላጆ ሓሲበ። ዓዲ ሰጉዶ ምስ በጻሕኩ ተረዲእኒ። ኣብኡ ኸዓ ጥውያ እታ ኣውቶቡስ። ሓሪቐ በቃ፣ ከመይ ገይረ ክሳብ ገዛይ ዝርስዖስ እንታይ ኣነ ዝመሓደር ፋብሪካ የብለይ። ዘብሎ 100 ሄክታር መሬት የብለይ፣ ኣነ እንታይ ዘጨንቕ ኣለኒ ኢለ ክምለስ ከለኹ ብጓሂ ጣዕ ኢለ። ዝገርመካ ናይ መጀመርታ ኣይኮነን፣ ካልኣይ ከኣ ብዛዕባ ምርሳዐይ ክሓስብ ረሲዐዮ ከይደ ማለት ንገዛ። ደሓር፣ ኦ፣ ካብዚ እንተቐጺሉ ሳልሳይ ግዜ ጨርቅኻ ምድርባይ እውን ስለ ዘሎ ኢለ ኣልባ ኮፍ ኢለ ማክያቶ ኣዚዘ ናይ ምሳሕ ግዜ ረሺነያ ብለ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ፣ ግደፉ፣ ግደፉ። ግደፉ እንዶ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክትሕድጉ ኣይትቃተሉ። ኣኸለ እንድዒ። እንታይ ክዛረብ ታብሉ ሓሊፈ? እንታይ ክንዛረብ ታብሉ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።